ሰላም ከመይ ቀኒኹም ሎም መዓምቲ ሓንቲ ንእሽተይ ሓበሬታ ኣለትኒ ንሳ ከዓ ብዛዕባ ሕድገት እያ ማለት እዩ ሕድገት እንታይ ዝጠቅም ወይ ስለምንታይ ኢና ክንሓድግ ዘለና ንዝብል ኣርእስቲ ንእሽተይ ምሳይ ክትከታተሉኒ ኢኹም ማለት እዩ ኣብ መዓልታዊ መነባብሮና ናባና ዝኣትዉ ተረዲእናን ከይተረዳእናን ንውሽጥና ዝኣትዉ እሞ ዘይሕጉስና መዓት እዮም ማለት እዩ ስለዚ ብካልእ ኣዘራርባ ልክዕ ከምዚ ባላንቺና ከምዛ ትሪእዋ ዘለኹም ባላንቺና ኢና ነንፋሕ ማለት እዩ ስለዚ እንተ ደኣ በብቕሩብ ዘይገዲፍናዮ ወይ ዘይ ደኣ ምሕረት እንተዘይገርና እንተዘይሓዲግና ክንመሊ ኢና ማለት እዩ እንተመሊእና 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 ከዓ እንታይ ክንከውንና እንታይ ከጋጥም ክእል ትሪእዋ ኣለኹም ኣኺልዋ ሕጂ ማለት እዩ ንኣብነሲ ክሕነቕ ይኽእል ክፀድፍ ይኽእል ዝኾነ ማለት እዩ ኣብ ክንዲዚ እንታይ ክንገብር ይግባኣና ንዝብል ነዚኣ መቸም ሕጂ ክንሕክማ ይንኽእልና እዚ ሕድገት ካብ ዘይምግባር ዝመፅእ እዩ ንምንታይ ሕድገት ንገብር ዝብል ኣርእስቲ ንኣና ምእታን ክንገብር ክንቅፅል ማለት እዩ ስለዚ ክቡራት ተኸታተልትና እንታይ ክትገብርለኩም ሕድገት ንባዕልኹም ኢልኩም ማለት እዩ ይርዳኣኒ እዩ እንደ ሓንሳብ ክሕደግ ዘይግብኦ ነገራት ኣሎ እዩ ማለት እዩ ነዚ ከመይ ገይረ ይበሃል እዩ ግን ንፉዕ ሰብቲ ኾንካ ከምስ ርእይዎ ዘለኹም ርእይዎ እዚ እውን ከምዚ ኸማይ ልክዕ ብዙሕ ክሓድጎ ዘይግብኦ ነገራት ዘለዎ ግን ካባይ እውን ይሓይሽ ማለት እዩ እንታይ ገብር ኣሎ ኣይመልአን ኣፀቢቑ ቁርብ እንዳተንፈሰ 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 የንፍሳ ኣሎ ትርእዎ ኣለኹም ክሳብ ትትኮስ ኣይበፅሓን እዚ እንታይ ማለት እዩ ስለዝሓደገ ክሕደግ ዘይግብኦ ነገራት ስለዝሓደገ ሲ ኣትሊስት ብሂወት ክቕፅል እዩ ማለት እዩ ኣነ ግን ተተኩሳ ኣነ ጠፊአ ማለት እዩ ብካልእ ኣዘራርባ እሞ ስለዚ ንኣኹም ክትገብሉ ክትብሉ ሕደጉ በድሓንኩም።